ከመይ ውዒልኩም? ሲስተር ግደ ይበሃል፣ ካብ ኢስት ኣፍሪካ ኢንተርናሽናል ሜዲካል ሰንተር። ናይ ሎማዓንቲ ኣርእስትና ብዛዕባ የሎ ፊቨር ክኸውን እዩ። የሎ ፊቨር ከዓኒ ልክዕ ብጣንጡ ዝመሓላለፍ ኮይኑ፣ የሎ ፊቨር ኢልና ከዓ ንፅውዖ። እሱ ከዓ ኣብ ኣፍሪቃን ኣብ ሳውዝ ኣሜሪካን እዩ መብዛሕትኡ ዝርከብ። እቲ ቫይረስ ከምቲ ኣቐዲምና ዝበልናዮ ብጣንጡ ዝመሓላለፍ ኮይኑ፣ ከም ጉንፋዕ መሳሊ፣ ረስኒ፣ ቅርጥማት፣ ተምላስ፣ ኩሉ ነገር ኣለዎ፣ ሰዓል እዩ ዝመስል። ካብኡ ጀሚሩ እቲ ዝቐለለ ከምኡ ክኸውን ከሎ፣ ናብቲ ዝበርትዐ እንድሕር ከይዱ ከዓ ቆርበትና ብጫ እዩ ዝኸውን፣ ዓይንና ብጫ ይኸውን፣ ብዝተፈላለየ ኣብ ክፍሊ ኣካላትና ከዓ ደም ይፈስስ ማለት እዩ። ንኣብነት ብኣፍንጫና ደም ይፈስስ እዩ፣ ብዓይንና፣ ብኣፍና፣ ኣብ ሽንትና እውን ከምኡ ማለት እዩ፣ ደም ይፈስስ። እዚ ሕጂ እቲ ዝኸበደ ናይ የሎ ፊቨር ሕማም ክኸውን ማለት እዩ። ነዚ ክንገብሮ መከላኸሊ ከዓኒ ቀዳምነት እቲ ከባቢና ምፅረት ማለት እዩ። ካልኣይ ከዓ ብክታበት ማለት እዩ። ክታበት፣ የሎ ፊቨር ክታበት ኣብ ሕክምና እዩ ዝርከብ። እሱ ከዓ የሎ ፊቨር ክታበት ኢልና ንፅውዖ ማለት እዩ። ነቲ የሎ ፊቨር ክታበት ነቲ ሕማም ውፅኢታዊ ኮይኑ ስለ ዝተረኸበ ኣብ ዓለም ምሉእ ከዓ እዛ ክታበት እዚኣ ትወሃብ ማለት እዩ። ብፍላይ ኣብ ኣፍሪቃን ኣብ ሳውዝ ኣሜሪካን። ሕጂ ንኣብነት ብፍላይ እዚአን ንፀቕጠለን ዘለና ነዚ ሕማም እዚ ከመሓላልፋ ዝኽእላ ጣንጡ ኣዝየን ኣብዚ ቦታ እዚ ስለ ዝርከባ ማለት እዩ። እዚ ክታበት እዚ ከዓ ኣዝዩን ኣገዳስን ምዃኑ ኢና ክንፈልጥ ዘለና ማለት እዩ። እዚ ክታበት እዚ ዘይወሰደ ናብ ካልእ ዓዲ ክኸይድ ወይ ክገይሽ ኣይክእልን እዩ። ምኽንያቱ ክህልዎ ስለ ዝኽእል፣ ከመሓላልፍ ከዓ ስለ ዝኽእል፣ እተን ሃገራት ኣየእትውኦን እየን። ስለዚ ንዓና እውን ብዓብዩ ክንወስዶ ስለ ዘለና፣ ኣብ ኣፍሪቃ ስለ ዘለና ክንክተቦን ኣገዳሲ መድሃኒት ምዃኑን ከዓ ክነብርህ ንደሊ። እወ። ሕጂ ንኣብነት ዝገሹ እንድሕር ደኣ ንመገሻ ትብገስ ኣለኻ ኮንካ፣ ኣቐዲምካ ቅድሚ 10 መዓልቲ ክትክተቦ ኣለካ። ምኽንያቱ ርግፀኛ ክትከውን ኣለካ እቲ መድሃኒት ከም ዝወሰድካን ዘይወሰድካን። ኣብ ውሽጢ 10 መዓልቲ እንድሕር ደኣ ትገሻ ኣለኻ ኮንካ፣ ቅድሚኡ ነተን ዓድታት እውን ንትገሸን ዘለኻ ከተመሓላልፈለን ስለ ትኽእል። እዚ ክታበት እዚ ባዕሉ እቲ ቫይረስ እዩ፣ የሎ ቫይረስ ኢልና ንፅውዖ ቫይረስ ባዕሉ እዩ። ድኹምን፣ ኣብ ነብስና ምስ ኣተወ ከዓ ተጠናኺሩ ንዓና ክከላኸለልና ዝኽእል መድሃኒት እዩ ማለት እዩ። ኣመሓዳድራ ወይ ከዓ ኣወሃህባ እቲ ክታበት መብዛሕትኡ ግዜ ብልምዲ ንህቦ፣ ኣብ ካልእ እውን ክወሃብ ይኽእል እዩ። ግን ብልምዲ ኣብዛ ኣርሚ፣ ኣብዚ ቅልፅምና ኣብ ላዕለዋይ ሸነኽ ወይ ኣብ የማናይ ሸነኽ ብላዕሊ ኣብ ቆርበት ንህቦ ማለት እዩ። እዚ ክታበት እዚ ዝወስዶ ከዓኒ ዕድመ ካብ ዓመት ስጋብ 60 ዓመት ዘለዎ ዕድመ ንህቦ። ኣጋጣሚ እውን ካብ 9 ስጋብ 1 ዓመት ዘለዉ እውን እንድሕር ደኣ ለበዳ ኣትዩ ክወስዱ ይኽእሉ እዮም። እቲ ዝበለፀ ግን ካብ 1 ዓመት ስጋብ 60 ዓመት ዘለዉ። ኣብዚኦም እውን ዘይወስዱ ኣለዉ። ንኣብነት ነፍሰ ጾራት፣ ተጥቡ ኣደ፣ ብሕማም ዝተጠቕዑ ሰባት ክወስድዎ ኣይክእሉን እዮም። ንኣብነት HIV ዘለዎም፣ ካልእ ናይ ኩሊት ፀገም ዘለዎም፣ ዓበይቲ ሕማማት ዘለዎም ነዚ ክታበት እዚ ኣይወስድዎን እዮም። እንተ ደኣ ኣገዳሲ ኮይኑ ምስቲ ሓኪም ተዘራሪቦም እንታይ ክገብሩ ኣለዎም፣ ኣብ ሓኪም ቀሪቦም ምኽሪ ወሲዶም በቲ ሓኪም ዝበሎም መንገዲ ክኸዱ ኣለዎም ማለት እዩ። እቲ ጎናዊ ሳዕቤን እንብሎ ኣብ ዝተፈላለየ ኣካላትና ኣለርጂ ክገብረልና ክእል እዩ። ካልእ ሳዕቤናት ድኽም ዝበለ እውን ከምፅእ ክእል እዩ። ስለዚ እዚ የምፅእ ኢልና ግን ነቲ መድሃኒት ክንገድፎ የብልናን። ከምሳት ኣለርጂ እንድሕር ኣለና ብዶክተር ምኽንያት ናብቲ ዶክተር ኬድና ክንዘራረብን ምኽሪ ክንወስድን ክንክእል ኣለና። እቲ ዝህበና ዶክተር ከዓ ንሰምዕ። እቲ ናቱ ፅቡቕ ነገር ከዓኒ ኣብ ዝኾነ ይኹን ቦታ ኸይድና ክንሓምምን በዚ ሕማም እዚ ክንጥቃዕን ኣይንኽእልን ኢና። እዚ ሙሉእ ህይወትና፣ እዛ ሓንቲ ክታበት ዝወስዳ ንሙሉእ ህይወትና እዩ። ሕጂ ብዛዕባ ናይ ነፍሰ ጾር ህፃን እያ ሒዛ ዘላ ኣብ ከብዳ። ስለዚ ነቲ ህፃን ክሃስዮ ኣብ ብሬን ክመፅእ ስለ ዝኽእል፣ ብደም ኣቢሉ ናብቲ ቆልዓ ክሓልፎ ስለ ዝኽእል ነፍሰ ጾር ክትክተብ የብላን። እንተ ትገይሽ ኮይና ከዓ ኣብ ሕክምና ኣብ ዶክተራት ክትቀርብ ክትክእል ኣለዋ። እታ ተጥቡ ቆልዓ እውን፣ ኣደ ቆልዓ እውን እታ ተጥቡ እሳ እውን ትሕቲ ዓመት እንድሕር ደኣ ኮይኑ ክትወስድ የብላን። ምኽንያቱ በቲ ጸባ ጡብ ኣቢሉ እቲ መድሃኒት ናብቲ ቆልዓ ክኸይድ እሞ ኣብ ሓንጎሉ ጸገም ከምጻሉ ስለ ዝኽእል። እዚ ክንህብሎ ክንዛረበሉ ዝጸናሕና ኣርእስቲ ብዛዕባ የሎ ፊቨር ካብ ዕለት 2 ስጋብ ዕለት 8 ኣብ ኢስት ኣፍሪቃ ኢንተርናሽናል ሜዲካል ሰንተር ኣብ ቡንጋ ኣብ ኢንደባ ክንህብ ምዃንና ብኽብሪ ንዕድም። እሺ፣ የቐንየለይ። ብኻልእ ኣርእስቲ ብካልእ መደብ ስጋብ ንራኸብ ሰሰናዩ ንኹልና። ብሰላም ምጹ።